ሰዓት 9 ምሸት ኣኺሉ ዜናዊ ፈነወና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰሉስ 18 ሰነ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግዴ። ብቐንዲ ነጥብታቱ ከዓ ፍልም። መንግስቲ ኤርትራ ካብ 2000 ዓመተ ምህረት ክሳብ ሕጂ ልዕሊ 5.7 ቢልዮን ናቕፋ ደበስ ንስድራ ስውኣት ከፊሉ። ሚኒስትሪ ሕርሻ ብምኽንያት ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ዓውደ ዘተ ወዲቡ። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ማሕበር ወነንቲ ታክሲ ዞባ ማእከልን ዝተፈላለየ መደባት ኣካይዶም። ኣብ 2024 መጠን ኒኩለሳዊ ኣፅዋር ዓለምና መሊሱ ከም ዝወሰኸ ተገሊጹ። ሰራዊት ሰሜን ኮርያ ካብ ወተሃደራዊ ህላወ ናጻ ኣብ ዝኾነ ዶባተን ከም ተንቀሳቐሰ ደቡብ ኮርያ ከሲሳ። ፈረንሳ ጸጥታ ውድድራት ኦሎምፒክስ ንምውሓስ ልዕሊ 100,000 ኣኽበርቲ ጸጥታ ከም ተዋፍር ኣፍሊጣ። መንግስቲ ኤርትራ ኣብ ዝሓለፈ 20 ዓመታት ልዕሊ 5.7 ቢልዮን ናቕፋ ደበስ ንስድራ ስውኣት ከም ዝኸፈለ ወግዓዊ ሰነዳት ሚኒስትሪ ዕዮን ማሕበራዊ ድሕነትን የነጽር። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። መንግስቲ ኤርትራ ንስድራ ስውኣት ልዕሊ 5.7 ቢልዮን ናቕፋ ደበስ ከም ዝኸፈለ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይረክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ንኤሪና ኣብ ዝሃቦ ሓበሬታ ኣፍሊጡ። ስድራ ስውኣት ብመነባብሮ ንኸይጽገሙ መንግስቲ ነዚ ናይ ደበስ መስርሕ ኣብ 1995 ከም ዝጀመሮ፣ ኣብቲ እዋን እቲ ድማ ንነፍሲ ወከፍ ስውእ 10,000 ብር ብጥቕሉል ከም ዝኸፈለ ዝጠቐሰ ኣቶ ዘርኣይ፣ ሽግር ስድራ ስውኣት ቀጻልነት ብዘለዎ ኣገባብ ንምፍታሕ ብዝወፀ ኣዋጅ ደበስ ስድራ ስውኣት ቁጽሪ 137/2003 መሰረት ካብ ወርሒ ጥሪ 2004 ከኣ ወርሓዊ 500 ናቕፋ ብስሩዕ እናኸፈለ ይቕጽሎ ከም ዘሎ ብምግላጽ፣ ክሳብ ወርሒ ታሕሳስ 2024 ልዕሊ 5 ቢልዮንን 700 ሚልዮንን ናቕፋ ከም ዝኸፈለ ኣነጺሩ። 10,000 ንስድራ ቤት ስዉእ ወይ ስዉእቲ ዝተዋህበ ደበስ ከምቲ ዝድለ ውፅኢት ስለ ዘየኸተለ ወይ ስለ ዘየምፀ፣ መንግስቲ ሽግር ስድራ ቤት ስዉኣት ብቐጻልነት ንምፍታሕ ኢሉ ካልኣይ ኣዋጅ እውን ነቲ ቀዳማይ ኣዋጅ መሰረት ዝገበረ ኣዋጅ ቁጽሪ 137/2003 ኣውፂኡ ነይሩ። በዚ ኣዋጅ መሰረት ከዓ ካብ ጥሪ 2004 ጀሚሩ ንነፍሲ ወከፍ ስዉእ ወይ ስውእቲ 500 ናቕፋ እናኸፈለ ይኸይድ ኣሎ ማለት እዩ። መጀመርታ ክጅምር ከሎ መንግስቲ 350 ሚልዮን ናቕፋ ንዓመት እዩ ወፃኢታት ዝገብር ነይሩ። ኣብቲ ጉዕዞ ግን፣ ወለዲ ስውኣት ብሞት፣ ኣንስቲ ስውኣት እውን ብመርዓ፣ ደቂ ስውኣት ብዕድመ እናወፁ ምስ ከደ፣ እቲ ቁፅሪ እንዳጎደለ ምስ ከደ፣ ዓመታዊ ሕጂ 300 ሚልዮን እዩ ዝኸፍል ዘሎ። ኣብ ዝሓለፈ ዓመታት ኣብ መላእ ሃገር ዝርከባ ስድራ ስውኣት ነፍሰን ዝኽእላሉ ዓውዲ ብምልላይ ብዓይነት ናይ ምጥያስን መደብ ከም እተኣታተወ ዝሓበረ ኣቶ ዘርኣይ፣ በዚ መደብ እዚ ዛጊት 1391 ኣንስቲ ስውኣት ብኣስታት 27 ሚልዮን ናቕፋ ብጥሪት ንኣሽቱ ንግዳዊ ንጥፈታትን ሸቐጣትን ከም ዘጣየሰን ሞያዊ ስልጠናታት ከም ዝሃበን ኣረዲኡ። ኣፍረይቲ ክኾና ይኽእላ እየን ዝተባህላ ስድራ ኣንስቲ ስውኣት ወይ ደቂ ስውኣት እንተኾና እውን መናብርኦን ብምምሕያሽ ህይወተን ክመርሐን ይኽእላ እየን ዝበሃላ ካልእ ብዓይነት ደገፋት ወይ ሓገዛት ክግበር ነይሩ። መትከል እግሪ መንግስቲ ይህበን ነይሩ ማለት እዩ። እዚ ጥራይ ዘይኮነ እውን ስልጠናታት ወዲቡ እውን ብስልጠና ዓውደ ፍልጠት ወይ ሙያ ቀሲመን ርእሰን ክኢለን ከም ዝኸዳ ይግበር ነይሩ ማለት እዩ። ስድራ ሰማእታት ንምንባይ ኣብ ውሽጢ ሃገርን ወፃእን ብዝነብሩ ዜጋታት ንዝተገብረ ሓገዝ ኣመልኪቱ ድማ ኣቶ ዘርኣይ፣ ምንባይ ስድራ ሰማእታት ንመንግስቲ ጥራይ ዝግደፍ ዕማም ከም ዘይኮነ ተረዲኦም ዝገበርዎ ልዕሊ 180 ሚልዮን ናቕፋ ገንዘባዊ ሓገዝ ን21,103 ዝምልከተን ስድራ ቤታት ከም እተኸፋፈለ ገሊጹ። ኣብ ወፃኢ ዝነብሩ ዜጋታት እንተ ኮይኑ ኣብ 2005 እዮም እቲ መደባት ጀሚሮሞ። ነዚ ብምስዓብ እውን ኣብ ውሽጢ ዝርከቡ ዜጋታት ልክዕ ከምቲ ናይ ደገ ተመሳሳሊ ኮይኑ፣ ጥራይ እንታይ እዩ፣ እቲ ናይ ኣብ ወጻኢ እንተኾይኑ ን2 ዓመት 720 ዶላር እዩ። ኣብ ውሽጢ ሃገር እንተኾይኑ ግን ን2 ዓመት 12,000 ናቕፋ እዩ ተገይሩ። ልክዕ ከምታ መንግስቲ ዝኸፍላ ወርሓዊ 500፣ እቶም ዜጋታት ከኣ ንሕና እውን 500 ክንገብር ኣለና ኢሎም ስለ ዘበገስዋ፣ ክሳብ ሕጂ ብኸምኣ ትኸይድ ኣላ ማለት እዩ። እቲ ጽቡቕ ነገሩ እንታይ እዩ? ካብቶም ዓበይቲ ናብቶም መንእሰያት፣ ብፍላይ ከማን ናብዞም ተምሃሮ ንዑ ብምኽታሎም እዩ። ገለ ኣብያተ ትምህርቲ ኣለዋ፣ ዓመት ዓመት እንዳኸፈላ ዝኸዳ፣ ዓመት ዓመት ኣርባዕተ ስድራ ቤት ስዉእ ዝሕዛ ኣለዋ ማለት እዩ። ስለዚ እቲ ጽቡቕ ተበግሶ ናይቶም ዓበይቲ ናብቶም መንእሰያት ብምውራዱን፣ ሕድሪ ናይ ሰማእታት እውን ንምስካም ሓላፍነት ምውሳዶም፣ እዚ ሕጂ ብቐሊሉ ዝጥመት ኣይኮነን ማለት እዩ። ኣቶ ዘርኣይ ኣብ መወዳእታ፣ ኣብ ነፍሲ ወከፍ ንኡስ ዞባ ተዘርጊሐን ዘለዋ ኣብያተ ጽሕፈት እቲ ሚኒስትሪ ክሕገዛ ዘለወን ስድራ ቤታት ብግቡእ ኣብ ምልላይ፣ ከድምዓሉ ዝኽእላ ዓውድታት ኣብ ምጽናዕ፣ ከምኡውን ሞያ ድሕሪ ምቕሳመንን ምጥያሰንን ኩነታተን ብቐረባ ኣብ ምክትታል ከም ዝነጥፋ ብምሕባር፣ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ዝነጥፉ ሰራሕተኛታት መንግስቲ ዝወሰድዎ ተበግሶ ምጥዋር ጽጉማት ስድራ ቤት ስዉኣት ኩሉ ዜጋ ክስዕቦ ኣዘኻኺሩ። ሚኒስትሪ ሕርሻ ብምኽንያት 17 ሰነ ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ስሙራት ኣብ ጉዳይ መሬት ሓድግና ውሑስ መጻኢና ብዝብል ቴማ ኣብ ኣስመራ ዓውደ ዘተ ወዲቡ። ኣብዚ ናይ ሓደ መዓልቲ ዓውደ ዘተ ወከልቲ ሚኒስትርታት፣ ዞባዊ ምምሕዳራት፣ ሃገራውያን ማሕበራት፣ ላዕለዎት ትካላት ትምህርትን ፕሮግራም ልምዓት ውድብ ሕቡራት ሃገራትን ከምኡውን ናይ ልምዓት መሻርኽቲ፣ ክኢላታት ሕርሻ፣ ሓረስቶትን ካልኦት ዝምልከቶም ኣካላትን ተሳቲፎም። ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ኣብ ዘመሓላለፎ መልእኽቲ፣ እዚ ዓመት መጸ ዝዝከር ኣጋጣሚ ኩሉ ሰብ ትሕዝቶ መሬት ናብ ንቡር ንምምላስ ኣብ ዝካየድ ሓባራዊ ጻዕሪ እወታዊ ተራ ክጻወት ዘዘኻኽር ምዃኑ ገሊጹ። ንፕሮግራም ልምዓት ሕቡራት ሃገራት ብምውካል ድማ ሚስ ናሺዳ ሳታር፣ እቲ ኣጋጣሚ ብዛዕባ እቲ ኤርትራ ክትዓሞ ዝጸንሐት መደባት ምምካት ምድረ በዳነትን ደርቅን ንምልዛብ ጥጡሕ ባይታ ዝፈጥር ምዃኑ ብምግላጽ፣ ቤት ጽሕፈቶም ኣብዚ ኤርትራ እተካይዶም ዘላ ጻዕርታት ምርግጋጽ ዘላቒ ሕውየት ክትተሓጋገዝ ዘለዎ ድልውነት ኣረጋጊጻ። ኣብቲ ኣጋጣሚ ንዕቱብነትን ኣተሓሕዛን ተመክሮን ኤርትራ ኣብ መዳይ ምምካት ምድረ በዳነት፣ ምድካይ መሬትን ደርቅን፣ ንክትትል ትንበያን ጽልዋዊ ግምገማን ኩነታት ደርቂ፣ ንሜላታት ቁጽጽር ጨዋምነትን ምድካይ መሬትን፣ ስርዓታት ክንክን ሕርሻዊ ኣግራብ ኣብ ምምካት ምድረ በዳነት፣ ምድካይ መሬትን ደርቅን ንዘለዎም ተራ፣ ከምኡውን ንገረብ ተምርን ኣብ ምምካት ምድረ በዳነት ኮነ ክሊማዊ ለውጢ ንዘለዎ ተራን ዝድህስሱ መጽናዕታዊ ወረቓቕቲ ቀሪቦምን ተዘትዩሎምን። እዚ ከምዚ ኢሉ እንከሎ፣ ላዕለዎት ክኢላታት ስነ ሕርሻ ዘማእከልዎ ሰፊሕ ሓባራዊ ዘተ ክካየድ እንከሎ፣ ኣብ ኤርትራ ንዝተሰላሰለ ዕማማት ምዕቃብ ሓመድን ማይን፣ ከምኡውን ገስጋስ ህንጸት ከዘንቲ ማያት ዘንጸባርቕ ተንቀሳቓሲ ፊልም ተዓዚቦም። ዓለም ለኻዊ መዓልቲ ምምካት ምድረ በዳነትን ደርቅን፣ ንቕሓት ሕብረተሰብ ኣብዞም ጉዳይ ንምዕባይ እትዝክር ኮይና፣ ብደረጃ ዓለም ንመበል 30 ግዜኣ ተዘኪራ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ማሕበር ወነንቲ ታክሲ ዞባ ማእከልን ሎሚ 18 ሰነ ዝተፈላለየ መደባት ኣካይዶም። ወኪላት ኤሪና ዮናታን የዕብዮን ዳንኤል ወልዱን ዘዳለውዎ ትሕዝቶ ኣሎ፣ ፍርቱና ዓንዶም ከተቕርበልና እያ። በዚ መሰረት፣ ብኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ዝተወደበ ናይ እግሪ ጉዕዞ ካብ ቤት ገርግስ ክሳብ ማይ ድምነት ድሕሪ ምክያዱ፣ ስነ ጥበባዊ መሰናድኦ ቀሪቡ። ኣቦ መንበር ማሕበር ኣቶ ጀማል ሳልሕ፣ ሰማእታትና ዘሰክሙና ሕድሪ እናተሓደሰን እናተኾልዐን ዝነብር ምዃኑ ብምጥቃስ፣ ወለዶታት ብቕያን ጅግንነትን ሰማእታት እናተሓበኑ ክነብሩ ምእንቲ፣ ከም ማሕበር ካብኦም ዝሕተት ንምፍጻም ዘለዎም ድልውነት ኣረጋጊጹ። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስን ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ብወገኖም፣ ነቲ ብወረስቲ ሕድሪ ቆልዑን መንእሰያትን ዝቐረበ ንዝኽሪ ሓበን ዝውክል ስነ ጥበባዊ ትሕዝቶ ብምምጓስ፣ መደባት ማሕበር ንምዕዋት ኩሎም ኣካላት መንግስቲ ክዋስኡ ኣዘኻኺሮም። ኣብ ተመሳሳሊ ዕለት፣ ኣባላት ማሕበር ወነንቲ ታክሲ ዞባ ማእከል ኣብ ከባቢ ማይ ድምነት ኣብ ዝወደብዎ ስነ ጥበባዊ መደብ፣ ኣቦ መንበር ማሕበር ኣቶ መንግስተኣብ ጊላሚካኤል፣ እቲ መደብ ኣካል ናይቲ ማሕበሮም ዓመታዊ ብምኽንያት 20 ሰነ ዘካይዶ ንጥፈታት ከም ዝኾነ ሓቢሩ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብወገኑ፣ ማሕበር ወነንቲ ታክሲ ዞባ ማእከል ኣብ ማይ ድምነት ኣብ ዝካየድ ንጥፈታት ምግራብ መሪሕ ኮይኑ ንዝገብሮ ዘሎ ኣበርክቶ ብምሙጋስ፣ ኣብ መጻኢ ብዝለዓለ ክድፍኣሉ ዘለዎ ጽኑዕ እምነት ገሊጹ። ኣባላት ማሕበር ብድሕሪ እዚ፣ ካብ ከባቢ ማይ ድምነት ብቐንዲ ጎደናታት ከተማ ኣስመራ ናብ ሃገራዊ ባንክ ደም ብምምራሕ ወለንታዊ ልግሲ ደም ኣካይዶም። ማሕበር ወነንቲ ታክሲ ዞባ ማእከል፣ ስድራ ሰማእታት ንምጥዋር ካብ 2015 ብዝወሰዶ ሓላፍነት መሰረት፣ ን30 ደቂ ስዉኣት ወርሓዊ ንነፍሲ ወከፎም 500 ናቕፋ ሓገዝ ከም ዝገብር ዝፍለጥ እዩ። ብኻልእ ወገን፣ ምምሕዳር ዞባ ማእከል ከም ኣካል ናይቲ ዓመት መጸ ብምኽንያት 20 ሰነ ዝገብሮ ሓገዝ፣ ን50 ጽጉማት ስድራ ስዉኣት 100,000 ናቕፋ ገንዘባዊ ሓገዝ ኣበርኪቱ። ኣብ ቀጽሪ ሚኒስትሪ ዜና ኣብ ዝርከብ ኣዳራሽ ሃገር ሜድያ ኣብ ዝተኻየደ ናይ ዝኽሪ መደብ ድማ፣ ዋና ዳይሬክተር ክፍሊ ቴሌቪዥን ኣቶ ኣስመላሽ ኣብርሃ ኣብ ዘስምዖ ቃል፣ 20 ሰነ ስለ ናጽነትናን ምዕቃብ ልኡላውነትን ንዝኸፈልናዮ ክቡር ዋጋ ብሓበን እንዝክረላ ዕለት ምዃና ብምጥቃስ፣ እቲ ናይ ዝኽሪ መደብ ረዚን ትርጉም ከም ዘለዎ ገሊጹ። እቲ ኣጋጣሚ፣ ኣባላት ሚኒስትሪ ዜናን ካልኦት ዕድመ ዝተገብረሎም ስነ ጥበባውያንን ብዘቕረብዎ መሰናድኦታት ማዕሪጉ ነይሩ። ኣብ ዞባ ጋሽ ባርካ ንኡስ ዞባታት ባረንቱ፣ መንሱራን ጎልጅን ብምኽንያት 20 ሰነ መዓልቲ ሰማእታት ኤርትራ፣ ስድራ ስዉኣት ምሕጋዝን ማእቶታዊ ንጥፈታትን ዘጠቓልል መደባት ተተግቢሩ። ብመሰረት ዝበጽሐና ሓበሬታ፣ ኣብ ንኡስ ዞባ ባረንቱ ሰራሕተኛታት መንግስቲ ዘዋጽእዎ 200,000 ናቕፋ ን100 ስድራ ቤታት ከም እተመቓርሐ ዝሓበረ ኣመሓዳሪ ንኡስ ዞባ ባረንቱ ኣቶ ተስፋኣለም ባህታ፣ እቲ መደብ ንፈጸምቱ ሕልናዊ ዕግበት ዝፈጥር፣ ንዝተሓገዛ ስድራ ቤታት ድማ ኣብ ልዕሊአን ንዘሎ ሓልዮት ዘግህድ ከም ዝኾነ ኣረዲኡ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ጋሽ ባርካ ኣቶ ገብረስላሴ ነጋሽ ብወገኑ፣ ስድራ ቤትን ሓድግን ሰማእታት ምሕጋዝ ኪንዮቲ ነገራዊ ትሕዝትኡ መርኣያ ክብርን ተፈጻምነት ሕድሪ ሰማእታትን ከም ዝኾነ ብምጥቃስ፣ ኣወዳድባን ዓይነትን ናይቲ ዝግበር ሓገዝ ክሕይል ኣተሓሳሲቡ። ብተመሳሳሊ፣ ኣብ ንኡስ ዞባ መንሱራ ብሰራሕተኛታት መንግስቲ ዝተበርከተ 34,000 ናቕፋ ኣብ ምምሕዳራት ከባቢ መንታይ፣ ሕርኮክን መንሱራን ንዝነብራ ዝተለለያ ስድራ ስውኣት ከም እተዓደለ ዝጠቐሰ ኣመሓዳሪ ናይቲ ንኡስ ዞባ ኣቶ ታደሰ ገብረገርጊሽ፣ እቲ ተበግሶ ብኻልኦት ወገናት ክሰዓብ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጎልጅ ህዝቢ፣ ሰራሕተኛታት መንግስትን ኣባላት ፖሊስን ዝተሳተፍዎ ማእቶት ኣብ ቀጽሪ መቓብር ሓርበኛታት ተኻይዱ። እቲ ወፈራ ምኹስኳስን ምስታይን ኣግራብ ስውኣት፣ ምኹዓት ንሓድሽ ፈልስታት ዘገልግል ጎዳጉድን ጽሬትን ከም ዘጠቓልል ኣመሓዳሪ ሓውሲ ከተማ ጎልጅ ኣቶ ዓሊ ስዒድ ሓሰን ሓቢሩ። ካብ መደባት 20 ሰነ ከይወጻና፣ ኣብ ዓዲ ቀይሕ ማእቶታዊ ንጥፈታትን ጎስጓስ ልግሲ ደምን ክካየድ እንከሎ፣ ኣብ ጋላ ነፍሕን ጎዳይፍን ድማ ንተምሃሮ ካልኣይ ደረጃ ሰሚናር ተወዲቡን ንጥፈታት ልግሲ ደም ተኻይዱን። ወከልቲ ኤሪና ተስፋ ገብርኤል ተስፋሚካኤልን ዳንኤል ወልዱን ዝለኣኽዎ ትሕዝቶ ኣብ ሓደ ጸብጻብ ተጠሚሩ ኣሎ። እልልታ ሃብተማርያም ከተቕርበልና እያ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣብ ከተማ ዓዲ ቀይሕ ካብ 7 ክሳብ 14 ሰነ ማእቶታዊ ንጥፈታት ተሰላሲሎም። ኣብዚ ወፈራታት፣ ሰራሕተኛታት መንግስትን ልዕሊ 350 ተምሃሮን መምሃራንን ኮሌጅ ንግድን ማሕበራዊ ስነ ፍልጠትን ኣብ መቓብር ሓርበኛታት ምኹስኳስን ማይ ምስታይን፣ ነበርቲ ምምሕዳራት ከባቢ ሃዳሙ፣ ሕሽመለ፣ ዕናቡርን ሓይነባን ድማ ጽሬት ኣካይዶም። ኣብ መወዳእታ ናይቲ መደብ፣ ዝኽሪ ሓበን ዝብል ስነ ጥበባዊ ስርሓት ቀሪቡ። እዚ ከምዚ ኢሉ እንከሎ፣ ኣብታ ከተማ ብ14 ሰነ ወለንታዊ ልግሲ ደም ንምስሳን ጎስጓስ ከም እተኻየደ ወኪል ኤረና ሓቢሩ። ኣብ ዞባ ማእከል ድማ፣ ብቤት ጽሕፈት ሃማመተኤ ኣብ ንኡስ ዞባ ጋላ ነፍሒ ዝተወደበ ሰሚናር፣ ብ17 ሰነ ንተምሃሮ ቤት ትምህርቲ ካልኣይ ደረጃ ኢብራሂም ሱልጣን ተዋሂቡ። ኣብቲ መደብ፣ ንመጽሓፍ ስርሒት ኤርትራውያን ኮማንዶ ቅያ 18 ደቓይቕ ምርኩስ ብምግባር፣ ደራሲ ሰለሙን ድራር ሰፊሕ መብርሂ ሂቡ። ታሪኽ ዘይብሉ መንእሰይ ከም ሰራውር ዘይብሉ ገረብ እዩ ዝበለ ኣቶ ሰለሙን፣ መንእሰያት ተምሃሮ ተረከብቲ ሕድሪ ሰማእታት ከም ምዃኖም መጠን፣ ታሪኾም ብዝግባእ ክፈልጡን ክወርሱን ተላብዩ። ብ14 ሰነ እውን ገዲም ተጋዳላይ ኣቶ መሓመድ ኑር ኢድሪስ ንሻድሻይ ወራርን ንምፍሻሉን ዝተኸፍለ ረዚን ዋጋ ኣመልኪቱ፣ ንተምሃሮ ቤት ትምህርቲ ካልኣይ ደረጃ ማይ ነፍሒ ሰሚናር ኣካይዱ። ነበርቲ ምምሕዳር ንኡስ ዞባ ጎዳይፍ ብወገኖም፣ ትሕዝቶ ሃገራዊ ባንክ ደም ንምስሳን ብ17 ሰነ ደም ለጊሶም። ኣመሓዳሪት ናይቲ ንኡስ ዞባ ወይዘሮ ትብለጽ ተወልደ ንኤሪና ኣብ ዝሃበቶ ሓበሬታ፣ እቲ መደብ ምስ ሃገራዊ ባንክ ደም ብምርድዳእ ኣብ ዓመት ሓንሳብ ዘካይድዎ ምዃኑ ገሊጻ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና፣ ንምክትታልኩም ድማ ደጊምና ብኽብሪ ንዕድመኩም። ኣብ ዓመት 2024 መጠን ኒኩለሳዊ ኣጽዋር ዓለምና መሊሱ ከም ዝወሰኸ ጸብጻባት ሓቢሮም። ኣብ ሽወደን ዝመደበሩ ኣህጉራዊ ትካል መጽናዕቲ ኣብ ዘውፅኦ ሓድሽ ጸብጻብ፣ ወነንቲ ኒኩለሳዊ ኣጽዋር ኣብ ዝሓለፈ ዓመት ንመጠን ኒኩለሳዊ ትሕዝቶአን ብሓደ ሲሶ ከም ዘዕበዩ ኣፍሊጡ። ነቲ ኣጽዋር ንምምዕባል ዝወፀ ባጀት ካብቲ ናይ ዓመት 2023 ብኣስታት 11 ቢልዮን ዶላር ክብ ከም ዝበለ ኸኣ ዝጠቐሰ እቲ ኣህጉራዊ ትካል፣ 80% ካብኡ ኣሜሪካ ዘህለኸቶ ምዃኑ ኣረዲኡ። እተን ሃገራት ብመጠን ጥራይ ዘይኮነ ብዓይነት እውን ንዝውንንኦ ኒኩለሳዊ ኣጽዋር ከም ዘማዕበሎ ተገሊጹ ኣሎ። ኣሜሪካ፣ ሩስያ፣ ብሪጣንያ፣ ፈረንሳ፣ ህዝባዊት ሪፓብሊክ ቻይና፣ ህንዲ፣ ፓኪስታን፣ ሰሜን ኮርያን እስራኤልን ኒኩለሳዊ ኣጽዋር ዝውንና ትሽዓተ ሃገራት ዓለም ኮይነን፣ 90% ካብኡ ዋንነት ኣሜሪካን ሩስያን ከም ዝኾነ ይጥቀስ። ሰራዊት ሰሜን ኮርያ ካብ ወተሃደራዊ ህላወ ናጻ ኣብ ዝኾነ ዶባት ክልቲኣተን ሃገራት ከም እተንቀሳቐሰ ደቡብ ኮርያ ሎሚ 18 ሰነ ኸሲሳ። ደቡብ ኮርያ ድሕርቲ ተርእዮ ናይ መጠንቀቕታ ተኹሲ ከም ዝተኮሰትን እቲ ሰራዊት ናብ ቦትኡ ከም እተመልሰን ከ ኣፍሊጣ። ይኹን እምበር ሰሜን ኮርያ ብዛዕባ እቲ ጎረቤታ ደቡብ ኮርያ ዘቕረበቶ ክሲ ዝሃበቶ ምላሽ ዛጊት የልቦን። ደቡብ ኮርያ ቅድሚ ሓደ ሰሙን እውን ተመሳሳሊ ፍጻመ ከም ዘጋጠማ ምኽሳሳ ጸብጻባት የረዱ። ሰሜንን ደቡብን ኮርያ ኣብ 2018 ዓመተ ምህረት ኣብ መንጎአን ዝተበጽሐ ወተሃደራውን ጸጥታውን ውዕል ድሕሪ ምስራዘን ኣብ ዶባተን ጽዑቕ ወተሃደራዊ ምንቅስቓስ ከካይዳ ከም ዝጸንሓ ናይ ቀረባ ተዓዘብቲ ይጠቕሱ። ወተሃደራዊ ቅልውላው ሓውሲ ደሴት ኮርያ ብፍላይ ካብ ዓመት 2023 ጀሚሩ እናኸረረ ከም ዝመጸ ጸብጻባት ይሕብሩ። ፈረንሳ ጸጥታ ናይቲ ካብ ዝመጽእ ወርሒ ሓምለ ኣብ ከተማ ፓሪስ ዝካየድ ኣህጉራዊ ውድድራት ኦሎምፒክስ ንምውሓስ ልዕሊ 100,000 ወተሃደራት ሓይልታት ጸጥታን ፖሊስን ከም ተዋፍር ኣፍሊጣ ኣላ። መንግስቲ ፈረንሳ እቲ ኣሃዝ ልዕሊ 80,000 ክበጽሕ ምዃኑ ኣቐዲሙ ምሕባሩ ጸብጻባት ይረድኦም። ብዘይካዚ እቲ መንግስቲ መሻርክቲ ካብ ዝበለን 45 ሃገራት ወተሃደራዊ ደገፍ ሓቲቱ ከም ዘሎን ዳርጋ ኩላተን ነቲ ሕቶ እወታዊ ምላሽ ከም ዝሃባሉን ተገሊጹ። ፈረንሳ ጸጥታ ናይቲ ውድድራት ንምውሓስ ኣህጉራዊ ደገፍ ምሕታታ ሃገራት ኣውሮጳ ሽበራዊ ተርእዮ ክሳብ ክንደይ ኣሻቒልዎን ከም ዘሎ ዘነጽር ምዃኑ ክኢላታት ይገልጹ። ፈረንሳ ኣብዚ ንክልተ ሳምንታት ዝቕጽል ኣህጉራዊ ውድድራት ልዕሊ 15 ሚልዮን በጻሕቲ ከተእንግድ ትጽቢት ይግበረላ። ኣህጉራዊ ውድድራት ኦሎምፒክ 2024 ካብ 26 ሓምለ ክሳብ 11 ነሓሰ ክካየድ እዩ። ኣሜሪካን መሻርክታን ኣደስኪሎንኦ ዘለዋ ገንዘብ ሃገሩ ክለቃ መንግስቲ ቬኔዙዌላ ደጊሙ ጸዊዑ። ኣሜሪካ ኣብ ልዕሊ ሃገሩ ዘጽደቐቶ በይናዊ እገዳ ከይኣክል ልዕሊ 22 ቢልዮን ዶላር ገንዘቡ ኣብ ኣህጉራዊ ባንክታት ተዓጊቱ ከም ዘሎ እዩ መንግስቲ ቬኔዙዌላ ሓቢሩ ዘሎ። ኣብ መንጎ መንግስቲ ቬኔዙዌላን ተቃወምቲ ፖለቲካውያን ሰልፍታትን ድሕሪ ዝተበጽሐ ስምምዕ ምምሕዳር ፕሬዚደንት ጆ ባይደን ነቲ እገዳ ከም ዘፋኾሶ እንተኾነ ግን ነዊሕ ከይጸንሐ ዳግማይ ከም ዘጽንዖ ዝዝከር እዩ። ነቲ እገዳ ዳግማይ ንምጽናዕ ዝወሰዶ ስጉምቲ ኩነታት ሃገሩን ምግዳድ ዘለዎ ዕላማ ዘነጽር ምዃኑ እዩ መንግስቲ ቬኔዙዌላ ዝወቅስ ዘሎ። ከም ሳዕቤን ናይቲ ኣብ ልዕሊ ሃገሩ ጸኒዑ ዘሎ እገዳ ኸኣ ልዕሊ 700 ቢልዮን ዶላር ዝግመት ክሳራታት ከም ዝወረደ መንግስቲ ቬኔዙዌላ ኣቐዲሙ ምሕባሩ ዝፍለጥ እዩ። ብመንግስቲ ኣሜሪካ ኣብ ልዕሊ ቬኔዙዌላ ዝተወስደ ናይ ገንዘብ እገዳ ንኹሉ ሕጋጋትን ውሕስነት ወፍርን ዘፍርስ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ፖለቲካ ይጠቕሱ። ቀዳማይ ሚኒስትር እስራኤል ቤንያሚን ነታንያሁ ካብ ኣካላት መንግስትን ተቃወምቲ ፖለቲካውያን ሰልፍታትን ንዝቖመ ናይ ኩናት ካቢኔ ትማሊ 17 ሰነ ከም ዘፍረሶ ኣፍሊጡ። በዚ ድማ እታ ሃገር ኣብ ሓድሽ ፖለቲካዊ ቅልውላው ከም ዝኣተወትን ሓፈሻዊ ምርጫ ክካየድ ዝጽውዕ ሰላማዊ ሰልፍታት ከም ዝሓየለን ተቓሊሖም። ትማሊ 17 ሰነ ምሸት ኣብ ጎደናታት ከተማ ቴል ኣቪቭን ካልኦት ከተማታት እስራኤልን ንስጉምቲ መንግስቲ ዝቃወሙ ዝነበሩ ሰልፈኛታት ንምብታኖም ምስ ዝተዋፈረ ኣሃዱታት ጸጥታ ከም ተጋጨዉ ተቓሊሖም። እዚ ዝግለጽ ዘሎ ሰራዊት እስራኤል ኣብ ራፋሕ ኣብ ልዕሊ ዝርከብ ማእከል ኣገልግሎታት ብዘካየዶ መጥቃዕቲ ንሸነኽ ቃዛ ንዝርከብ ክፋል ናይቲ ህንጻ ድሕሪ ምዕናው እዩ። ስጉምቲ ሰራዊት እስራኤል በቲ ምስ ግብፂ ዘራኽብ ቀንዲ መስመር ንኽካየድ ዝድለ ምስግጋር ሰብኣዊ ረድኤት ዘዕንቅጽ ብምዃኑ ካብ ግህሰት ሰብኣዊ መሰላት ፈሊኻ ከም ዘይረአ ዝገለጹ ሓያሎ ወገናት ኣትሪሮም ኮኒኖም ኣለዉ። ኣብ ሲንጋፖር ብሰንኪ ግጭት መራክብ ዝሰዓበ ላሕኩ ነዳድን ብከላን ንምንጻህ ሓያል ጻዕሪ ይካየድ ከም ዘሎ ተሓቢሩ። በታ ኣብ መንጎ ኣብ ምግሓጥ ሑጻ ዝተዋፈረት መርከብን ነዳዲ ዝጸዓነት መርከብ ዝተፈጥረ ግጭት ዝሰዓበ ላሕኩ ብውሕዱ 400 ቶን ነዳዲ ኣብ ማያት ደቡባዊ ገማግም ሲንጋፖር ጸምበለል ይብል ከም ዘሎ ኸኣ ተገሊጹ። እቲ ሓደጋ ንጽላት ቱሪዝም ናይታ ሃገር ብኣሉታ ጸሊዎ ከም ዘሎ ዝጠቐሱ ጸብጻባት ኣብ ልዕሊ ኣከባቢ እውን ዕንወት ከም ዘውረደ ተሓቢሮም። ልዕሊ 1000 ዜጋታት ሲንጋፖር ነቲ ብከላ ኣብ ምንጻህ ብወለንትንኦም ይሳተፉ ከም ዘለዉ ኸኣ ተሓቢሩ ኣሎ። ሲንጋፖር ማእከል ምስግጋር ነዳድን ካልእ ብባሕሪ ዝግበር ንግዳዊ ንጥፈታትን ብምዃና ደቡባዊ ገማግማ ብብዝሒ መራክብ ከም ዝንቀሳቐሰሉ እዩ ዝሕበር። ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። መንግስቲ ኤርትራ ካብ 2004 ዓመተ ምህረት ጀሚሩ ልዕሊ 5.7 ቢልዮን ናቕፋ ደበስ ንስድራ ስዋኣት ከፊሉ። ሚኒስትሪ ሕርሻ ብምኽንያት ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ዓውዲ ዘተ ወዲቡ። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ማሕበር ወነንቲ ታክሲ ዞባ ማእከልን ዝተፈላለየ መደባት ኣካይዶም። ኣብ ዓመት 2024 መጠን ኒኩለሳዊ ኣጽዋር ዓለምና መሊሱ ከም ዝወሰኸ ተገሊጹ። ሰራዊት ሰሜን ኮርያ ካብ ወተሃደራዊ ህላወ ናጻ ኣብ ዝኾነ ዶባተን ከም እተንቀሳቐሰ ደቡብ ኮርያ ከሲሳ። ፈረንሳ ጸጥታዊ ውድድራት ኦሎምፒክስ ንምውሓስ ልዕሊ 100,000 ኣኽበርቲ ጸጥታ ከም እተዋፍር ኣፍሊጣ። ንሎሚ ሰሉስ 18 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።